ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሕጽር ዝበለትን መሳጢትን መምሀሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳና ጽንሑ። ሰናይ ምክትታል። ሰባት ብዙሕ ብዙሕ እዮም ብዛዕባይ ዝዛረቡ። ስዲ፣ ዘይከም ኣዴታታ ይብሉኒ። ብዙሕ ግዘ ከምዚ ዓይነት ዘረባታት ኣይስቆረንን። ፈጺመ እየ ናብ ውሽጠይ ዘየእትዎ። ንዓይ እንድሕር ጥዒሙኒ፣ እንድሕር ፈትየዮ፣ ድላየይ ካብ ምግባር ንድሕሪት ኣይብልን። እዚ ሕዚ ዘውግዐኩም ዘለኹ ታሪክ፣ እቲ ዘይፈትዎ ዘጽልአኒ ታሪከይ ማለት እዩ። ኣነ ገና ተምሃሪት ካልኣይ ብርኪ እየ ነይረ። መርሃዊ ኸኣ 12 ክፍሊ ተምሃራይ ነይሩ። ሕሉፈይ እዩ። ፍቕሪ ጥራሕ ኢለ ክሓልፎ ዘይክእል ፍቕሪ እዩ ነይሩ። መርሃዊ ግና ብስምዒታተይ ኣዝዩ ዝቕልድ ነይሩ። ሓደ ሓደ ግዘ እሞ መጻወቲቱ ዝነበርኩ ኮይኑ እዩ ዝስምዐኒ። ተደጋጋሚ ከም ዘየፍቅረኒ እኳ ደኣስ፣ ካሊእ ዘይተፍቅሮ ግን ድማ ንሱ ኣዝዩ ዘፍቅራ ጓል ከም ዘላ፣ ንዓይ ግን ኣይኮነን ንፍቕራዊ ርክብ፣ ተራ ዕርክነት እውን ሓሲቡኒ ከም ዘይፈልጥ እዩ ዝሕብረኒ። በዚ ዝተለዓለ ኣብ ነብሰይ ብዙሕ ነገራት ፈጺመ፣ ክሳዕ ፈተነ ነብሰ ቅትለት ገይረ እየ። ልዕሊ ክልተ ግዘ መርዚ ፈቲነ። ፈጣሪ ትረፊ ዝበላ ነፍሲ ግዲ ኮይና እኒሀልኩ። ዘሕለፍክዎ ከዝንተወልኩም በቒዐ። ገዛና ንነብሰይ ከጥፍእ ብምፍታነይ፣ ሮቤል ሓወይ ናብ መርሃዊ ኸይዱ ተማሕጺንዎ። ኣብ ኣፍ ሞት እያ ዘላ፣ ካሊእ እንተቐረየ ኸኣ ከም ሓውካ ቅረባ ኢሉ ኣጥቢቑ ኣቢሉ ለሚንዎ። መርሃዊ ግና ኣቕቢጹ ከም ዘይኸውን ርግጸኛ ኮይኑ ተዛሪብዎም። ነብሰይ ኩሉ ነገረይ ተቖጻጺሩኒ። ድምጹ እንተዘይሰሚዐ ክንቀሳቐስ ክነቅሕ ኣይኽእልን። እንተዘይርእየዮ ክሳዕ ምንባር ዘጽልአኒ ኮይነ። በቃ ህይወት ጸሊኤያ። ሮቤል ሓወይ ልዕሊ ዓቕሙ ኮይንዎ። ልዕሊ እዚ ምንም ክገብረለይ ከም ዘይኽእል ኣምሪሩ ነጊሩኒ። ድሕሪ ዝተወሰነ እዋን መርሃዊ ዩኒቨርሲቲ ከም ዝኸደ ሰሚዐ። ኣብ ማሕበራዊ ሚድያ ስርሐይ ኢለ ረኺበዮ፣ ጽሒፈሉ። ደሓን ከም ዘሎ ፈሊጠ። ብወግዓ ወግዒ ሕዚ እውን ኣዝየ ከም ዘፍቅሮ፣ ንእኡ ዘለኒ ፍቕሪ ክንዲ ፍረ ኣድሪ እኳ ትኸውን ከም ዘይቀነሰ፣ ናተይ ንክኸውን ብሓውሲ ልመና ጽሒፈሉ። መርሃዊ ዘይተጸበኽዎ መልሲ እዩ ጽሒፉለይ። እንተ ደኣ ዘፍቅሮ ኮይነ፣ ናብ ዘለዎ ቦታ ኸይደ ድንግልናይ ንኸረክቦ ሓቲቱኒ። ዋላ በዚ ነገር እንተደንገጽኩ ግና ኣይሓሰብኩሉን፣ ክሓስበሉ እውን ኣይበልክዎን። ፍቕረይ ልዕሊ ድንግልናይ፣ ልዕሊ ክብረይ ስለ ዝኾነኒ ሕራይ ኢለዮ። ናብቲ ዘለዎ ቦታ ብምኻድ ድማ ሓንትን ጥዕምትን ለይቲ ኣሕሊፍና። ተሓጒሰ፣ ደስ ኢሉኒ። በቃ ኣብቲ ሰዓት ዓለም ዝጨበጥክዋ ክሳዕ ዝመስለኒ ተሰሚዑኒ ኣይፈልጥን። ልዕሊ መጠን ተሓጒሰ። ድሕሪ ክልተ መዓልቲ ገዛና ተመሊሰ። ገዛና ዓቢዶም፣ ብፍላይ ኣቦይ ሕርቃኑ ጫፍ በጺሑ ኣይከኣለን። ቅጥቅጥ ኣቢሉኒ፣ ቀጥቂጡ እውን ኣይጸገበን። ደሓር ግና እቲ ሓቂ ነጊረዮ። ከም ዘይተጸበየንን ነይሩ። ብሓንቲ ኣፉ እንተነኣሰ፣ "ንምንታይ ንኣሕዋትኪ ዘይተማኽሪ?" ኢሉኒ። መርሃዊ ስድራ ይስደድ፣ ተመርዓው ኢሉኒ። ሕራይ ክነግሮ ኢለ ክጽሕፈሉ እንተለኹ ዓጽዩኒ። ስልኪ እንተደወልኩሉ ኣየልዕለንን። በቃ መርሃዊ ጠፊኡ። ንእስነተይ መግለጺ ጽባቐይ ኣሕዲጉኒ ጠፊኡ። ብድሕሪኡ ሓዳር፣ ናብራ፣ ፍቕሪ ዘይንታየ ኮይነ። ፋኑል ተቐይረ። ህይወት ኣቕልል ኣቢለ፣ ንዓይ ብዝጥዕመኒ እየ ዝመርሓ። መስተ፣ ሽጋራ ንዓይ ኣዕሩኽተይ ኮይኖም። በቃ ወዲ ዝበሃል ፍጡር ንዓይ ኩሉ ከም መርሃዊ ኮይኑ እዩ ዝስምዐኒ። ሰባት ዝፈልጥዎ ዘይብሎም ግን ንምንታይ ብዛዕባ ሰባት ሕሉፍ ዝዛረቡ? ኣባይ ዝበጽሐ ኣብኦም ተዝበጽሕ እንታይ መገበሩ? ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልዩኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።